ኣብ 1896 ዝተወስደ ስእሊ ናይ ደቀባት ዓሳከር ጥልያን ዛብጥያ ኣብ ከባቢ 1887 ክሳብ 88 ዝተወስደ ስእሊ በረምበራስ ካፍል ምስ ዓስከሮምን ኣገልጋሊዮምን ኣብ ከባቢ 1895 ክሳብ 96 ዝተወስደ ስእሊ ዓስከር ናይ ሓደ ወደባት ሹም ምስ ጻዕዳ ተኸዲኑ ዘሎ ዓስከር ጥልያን ኣብ 1887 ኣብ ባጥዕ ዝተወስደ ስእሊ ላዕለዋይ ገዛ ሓባብ ሓሚድ ሓሰን ከንቲባይ ምስ ጥልያን ኣይክተብን ብምባሉ ን20 ዓመት ማእሰርቲ ዝተፈርደ መራሒ ቀቢላ ባሺ ቡዞ መሐመድ ኑር በዓል ኣርኪኮ ቦታ ስእሊ ዶግዓሊ 1887 ክሳብ 88 ናይ ራስ ኣሉላ ሰለይቲ ተባሂሎም ብኢጣልያውያን ዝተኣስሩ ደቀባት ዘርኢ ስእሊ ባጥዕ 1887